سلام زخبركم تحتاتلتنا خمي تعلو مباركسنا الساعة زينا ومسانادونا إذنا مسيناكم لنا مجمرتاقنا رستاتو بريزيدنت إسياس أفوركي نلقوانا صحف عبرات أقراتا بكوداي سيران رامتاني لامامرا عبيت صحفتو تقبلو الزراريبو تقاوماتات كنات كازاي وسخو خمزلون انتفادا دما ببسح السماع زلق الكمزخونن تقليصو ترامب ምስ ደቂ ኣንስትዮ ዝነበረ ርክባት ንኸይወፁ ሓጊዘ ክብል ሓደ ኣሕታሚ ተዛሪቡን ካልኦትን ዝብሉ ዜናታት ሒዝና መፂናኩም ኣለና ሰናይ ምክትታል بريزيدنت إسياس أفوركي نلقوانا صحف عبرات أقرات بقداي سودان رامتاني لامامرا أبيت صحفته تقبلو الزراريبو تمالي 25 ميازيا 2024 لقوانا صحف عبرات أقرات أنتوني غوتيريز بقداي سودان سخونه أتو رامتاني لامامرا ناب أسمرا دحر مئتون بريزيدنت إسياس أفوركي مقبل لاقاش بيت منغستي دندن تراخيبو اتلوخ على منايت إرترا مغشو نقداي كلولاو سودان أمتات أفتاتحون مزتاي مخانو وقعوين مرببات منغستي إرترا ينتزرالوا بريزيدنت إسياس بسنكو تبوكساتن مدرخاتن ون كساب الجام مفتح جديد السودان زر أزلوا معباليات نمر أيزة أجم مخانو عملكته بريزيدنت إسياس وسيخو إرتران تبوكسو الدب حبرات هكرات كم تدقف تحر مقلاتو نخلو خالد زعرتا تاب حدا مترناف زحجز تكبرو أجابات مخانو قليتو بريزيدنت إسياس أسعبو إرترا أبكلتشان إسران كلتن السودان كابزلاتو زيانا بزحش أنفت ويبري أمان كتغنى زحجز مقام مسكاجر منجستي زخ الأمامي نرلاوي بايتو تهاجر أركيبا منبرا قليتو بريزيدنت إسياس تأمامي أم جمرتا لو بايتو تقبلنا تكون تنبرو دحروغن بسنك تقطم التاون هل استفراليو حيلتاتن معباليتاتو كم زت عنكفا كليصو بريزيدنت إسياس وانا صحف عبرات هاجرات نتيزلو قريجت نداد زوسخ بقربا بيت هاجرات بلز فصم زلو حز فاينانس وي اصوار نمعقات صعري خجبر اتحساسيبو لو خد بحبرات هاجرات اب سودان لمامرا بوغنو دبحبرات هاجراتن تكالاتون اب سودان زلق سلام نمسفان كسرح مخانون كمون نتبسنك زقريجت كابيت منبرو كزنابلن كسددن استقدد حزب السودان حاجز المعابن زي جمبرو سقمتتات بزرزر أسفي حقاليتو تقاومات كينات كازانا قرده يغيد كام زلو تقاليتون انتفارة ما قبال ببزع سمع اللهم أبسو منزي أبحيالو يونيفرسيتات أمريكا انزارتي أبقازا زغطل زلو كينات سلفتات تقاومو خكايد غني مالو زيوم بركت زبالو مهورات تنلعلو تكالات تمرتستسات فلاميم سب مزغا نزوم تقاموتات نمرعن سقمتتات كوسدو ترأيهم زعوا زوم تقاموتات أب محبرا ميديا زتقعز نبرو لطافات بغطالي انتفادا زبلقال عربي تقاوم نيرهم ازي فلسطينيين انصار اسرائيل صعق تقاومو زكايدلو زنبر اوانات زتاساسريو بزعات صحفات كم زعبين نايت أبقازا زكايد زلو كينات تحدش انتفادا كلو دي زبل حتى يقربلو قال ام دما مهراو انتفادا يلوم يصوعوا تمهارو تمرتو مقواريصم بموتا ابتم كازرتات معسكرات نمقام انصار وتادو وفر اسرائيل أبقازا تقاومهم أسمعهم حجب أما يزوطر سلفنياتات أملا أمريكا بزركب قزرتات تأثيرهم لو اتن يونيفرسيتات كولومبيا يونيفرسيتي نيويورك أبركلي زركب يونيفرسيتي كاليفورنيان يونيفرسيتي ميشيغان يركبن أبوستن زركب إمرسون كوليج تافتاس كمون أبطاق كامبريدج زركب ماساتشوستس إنستيتيوت تكنولوجي ون سلفتات تقامو تخيدهم اللو بزحات تمهارو كاب كولومبيا تأكيدهم هلاومن يكلت علوهم أو زركبو حيالو أيهداوين تمهارو أبكترتان يونيفرسيتات زسق هواو كم زلو سكفتهم قليصهم كالو سلفنياتات كنا بلعلا أيهداوين تمهارو مقفع ساعتي كم سترأي تزاريبهم اتم سلفنياتات اتن لعلو تكالات تمرتي كاب مسنات عاليت كواتسان أم مفرايات أرز نتفو كوبانيتاتن كالوت نوك إسرائيل أبك أساس دقفو اندستريتاتن دو كبلان كتسوعوت أنيحميهم نمخانو انتفدان تايمالتي انتفدا بغانكو عرب نعبي زبل تركم اللو ازي فلسطينيين بلعلا إسرائيل برتو تقاومو زكايد لهم اوانات مقلاس تتكيمميم قداما انتفدا خبشان جاتمتن سمانن شوعتن كساب شان جاتمتن تسعن سلستن زنبرا خوينو كالا انتفدا كاب كلتشح كساب كلتشحن حمشتن نيرو بشوعته تقمت كلتشحن اسرائيل سلستن ابقى زاكينات كابز جمرات حزو عمل العالم زركبو سبات انصار اسرائيل نخل على زصوع تقاومات انتفدا عالم لخاو يكون زبل قال ببزحي ام محبرا مرخبتات يزركو نيرام ازيوم الكترونيكاو انتفدا مهرات انتفدا زبلو كالوت قالاتون كتقامن كلو فرات اسرائيل نمقاد زقربو صوعيتات وي منقسقاس مقدام موقاد اجدا زبلون ترايمم قداما انتفدا كاب تحساس شان جاتمتن
87 ክሳብ መስከረም 1993 ቀዳማይ ኢንቲፋዳ ፍልስጤም ሓንቲ ታንክ መጓዓዝያ ጽዕነት ሰራዊት እስራኤል ምስ ፍልስጤማውያን ዝሓዛ መካየን ምስ ተጋጨወት ብ8 ታሕሳስ 1987 ኣብ ጋዛ ጀሚሩ። በዚ 4 ፍልስጤማውያን ሞይቶም። መንነቱ ዝሓባ ኣከዳድና ዝተኸድነ ፍልስጤማዊ ተቐላሳይ ብሰነ 1989 ኣብቲ ዝተጎብጠ ምዕራባዊ ገማግም ባሕሪ ዝርከብ ዓዲ ክሕሉ ተራእዩ። ኣብ ትሕዝቶ መግዛእቲ እስራኤልን ንሓረቑ ዝነብሩ ፍልስጤማውያን ዝርከብሉ ከባቢ ኸኣ ን20 ዓመታት ዓብዩ። ፍልስጤማውያን ብከቢድ ቁጠባዊ ጸገማት ኣብ ዝብድብለን ምስ ሰራዊት እስራኤል ብዘጋጥሞም ተደራቢ ረጽሚ ኣብ ዘሕልፉለን ግዜ እስራኤል ኣብቲ ዝተጎብጠ ምዕራባዊ ገማግም ባሕርን ወሽመጥ ጋዛን ትገብሮም ዘይሕጋዊ ሰፈራታት እናሰፍሑ ይመጹ ነይሮም። ነቲ ሓደጋ መኪና መልሲ ንምሃብ ማዕስከር ስደተኛታት ጃባልያ ጋዛ ናዕቢ ተላዒሉ። ብዙሕ ከይጸንሐ መላእ ምዕራባዊ ገማግም ባሕርን ወሽመጥ ጋዛን ተስፋሕፊዑ። ፍልስጤማውያን መንእሰያት ምስ ወታደራት እስራኤል ብእምንን ነዳዲ ቦምባን ገጢሞም። ወታደራት እስራኤል ኣብ ልዕሎም ጥያት ብምትኳሶም ካብ ሕቡራት ሃገራት ሓዊሱ ካብ ኣህጉራዊ ትካላት ነቐፌታ ኣስዒቡ። ኣብ መንጎ ክልቲኦም ወገናት ዝካየድ ዝነበረ ዝተፈላለየ መጠን ዝግለጽ ዓመፅ ክሳብ 1993 ቀጺሉ። ካልኣይ ኢንቲፋዳ መስከረም 2000 ክሳብ ለካቲት 2005። እቲ ካልኣይ ኢንቲፋዳ ድማ አልአቅስያ ኢንቲፋዳ ተባሂሉ ይጽዋዕ ነበረ። መስጊድ አልአቅሳ ካብ እስልምና ሳልሳይ ቅዱስ ቦታ ኮይኑ መበገስትን 5 ዓመታት ዝቐጸለ ዓመፅ ነይሩ። መራሕቲ ፍልስጤም ተዘካይድዎ ዝነበሩ ዓመፅ ህዝባዊ ናዕቢ እምበር ከምቲ እስራኤል ትምግቶ በዓል መዚ ፍልስጤም ዝተወደበ ተግባራት ዓመፅ ከም ዘይኮነ ንምምልካት ስም ናይቲ መስጊድ ተጠቂሞም። ብ28 መስከረም 2000 እቲ ሽዑ ብወታደራትን ፖሊስን እስራኤል ብጽኑዕ ዝሕሎ ዝነበረ ተቃዋሚ መራሒ እስራኤል ኣሪል ሻሮን ናብ መስጊድ አልአቅሳ በጺሑ። ሽዑ ኣብቲ እዋን ቀዳማይ ሚኒስትር እስራኤል ዝነበረ ሻሮን ካብ መስጊድ አልአቅሳ ክወጽእ እንከሎ ብሓለውቲ ተኸቢቡ ነይሩ። ኣብ ቀዳማይ መዓልቲ ተቃውሞ 7 ሰባት ክሞቱ እንከለው ልዕሊ 100 ድማ ቆሲሎም። እቲ ውሕዳት ኣማይት ፍልስጤማውያን ሰልፈኛታት ናብ ሓለውቲ ሻሮን ጫማንን ኣእማንን ብምድርባይ ጀመርዎ ተቃውሞ ኣብ መላእ ግዛእታት ፍልስጤም ሰልፍታት ክለዓሉ ገይሩ። ኣብ ጋዛ ብሕቑፉ ኣቦ ተጣቢቑ ዝነበረ ፍልስጤማዊ ወዲ 12 ዓመት መሐመድ አልዶራ ብጥይት ዝተቐትለሉ ኩነታት ዘርኢ ምስሊ ምስ ወጸ ድማ ካልኣይ ናዕቢ ፍልስጤም ክለዓል ምኽንያት ኮይኑ። ብ2000 ዓ.ም ወታደራት እስራኤል ነቲ ህፃን ብጥይት ብምቕታሎም ዝገልጽ ጸብጻብ ቴሌቪዥን ፈረንሳ መሰረት ዘይብሉ ክብል መርመራ እስራኤል ነጺጉ። ኣብ መንጎቲ ኣብ 80ታትን 2000 ዝተኻየዱ ናዕብታት ዘሎ ፍልይ ደረጃት ኣብ መንጎ ክልቲኦም ወገናት ዝነበረ ረጽምን ዓመፅን እዩ። ካልኣይ ኢንቲፋዳ ካብቲ ቀዳማይ ብዝተፈለየ ዝያዳ ዓመፅ ዝመልኦ ነይሩ። ሕቡራት ሃገራት ኣብ መስከረም 2000 ካልኣይ ኢንቲፋዳ ካብ ዝጅመር ክሳብ መወዳእታ 2007 ልዕሊ 5800 ሰባት ከም ዝተቐትሉ ይገልጽ። ኣብ እዋን ኢንቲፋዳ ኣሃዛት ብዝሒ ዝተቐትሉ ሰባት ንምርጋጽ ኣጸጋሚ እኳ እንተኾነ መብዛሕትኦም ተንተንቲ ግን ካብ እስራኤላውያን ንላዕሊ ፍልስጤማውያን ከም ዝሞቱ ይኣምኑ። ፍልስጤማውያን ዝጥቀሙሎም ዝነበሩ ኣገባባት መጥቃዕቲ ምትኳስ ሮኬት እውን ኣብ ህንጻታት ኣብ ልዕሊ ኣውቶቡሳትን ነፍሲ ቅትለታዊ ቦምቦታት መፍንጃር ዘጠቓለለ እዩ ነይሩ። ኣብ ገለ እዋናት ኣብ ልዕሊ እስራኤል እትህቦም ምላሻት ኣህጉራዊ ነቐፌታታት ይቐርቡ እኳ እንተነበረ እስራኤላውያን ግን ንዝተወደበ ዕጥቃዊ መጥቃዕቲ መልሲ ይህቡ ከም ዘለው ይምግቱ ነይሮም። ሓደ ኣሕታሚ ትራምፕ ምስ ደቂ ኣንስትዮ ዝነበረው ርክባት ንኸይወጹ ሓጊዘ ክብል ተዛሪቡ። ኣብቲ 7 መዓልቱ ዝሓዘ መስርሕ ፍርዲ ገበን ፕሬዚደንት ኣሜሪካ ነበር ዶናልድ ትራምፕ ጉዳይ ተሓለቓ ወይ ዘቦስ ብዝብል ዝቐረበ ምስክርነት ኣዘራርበ ኮይኑሎ። ኣታም ናሽናል ኢንኳይረር ዝተባሃለ ጋዜጣ ኣሜሪካ ነበር ዴቪድ ፔከር ንሰዓታት ኣብ ዝሃቦ ምስክርነት ንትራምፕ ክብል ዝተፈላለዩ ሓበሬታታት ከይወጹ ከም ዝሓገዘ ተዛሪቡ። ንሱ ምስ ጠበቓ ትራምፕ ነበር ሚካኤል ኮሄን ብምዃን ብዛዕባ ትራምፕ ንዝወጹ ዝነበሩ ሓበሬታታትን ክስታትን ኣብ ምሕባእ ከም ዝሰርሐ ገሊጹ። ፕሬዚደንታዊ ምርጫ እቲ ሓለቓ ንምክልኻል ንሓንቲ ጓል ኣንስተይቲ ኣፍ ማዕበሲ $150,000 ከም ዝኸፈለ ምስክርነት ሂቡ። ትራምፕ ኮኸብ ፊልም ፖርኖግራዲ ዳንኤልስ ስቶርሚ ብዛዕባ ርክቦም ንኸይትዛረብ ገንዘብ ከም ዝኸፈላ ይኽሰስ። ዳንኤልስ ቅድሚ ምርጫ 2016 ብዛዕባ ርክቦም ንኸይትዛረብ $130,000 ከም ዝተኸፍላ ትዛረብ። ትራምፕ ግን ምስኣ ዝኾነ ፆታዊ ርክብ ከም ዘይነበሮም እዩ ዝኽሕድ ዘሎ። ትራምፕ ንኻልኣይ ግዜ ፕሬዚደንትነት ኣሜሪካ ንምዃን ጎስጓስ ኣብ ዘካይደሉ ዘሎ ግዜ ብዝቐረቡ 34 ክስታት ገበነኛ ኣይኮንኩም ብምባል ዝኾነ ጌጋ ከም ዘይፈጸመ ገሊጹ ኣሎ። ትማል ሐሙስ ዓቀብቲ ሕጊ ማንሃተን ዴቪድ ፔከር ትራምፕ ምስ ደቂ ኣንስትዮ ዝነበረ ርክባት ንምሽፋን እዚ ድማ ኣብ ውፅኢት ብ2016 ዝተኻየደ ምርጫ ንምጽላው ገንዘብ ከም ዝኸፈለ ክምስክር ገይሮም። በዚ መሰረት ኮሄን እቲ ሓለቓ ዝብልዎ ትራምፕ ኣሉታዊ ዛንታታት እንተዘይሕተሙ ዶስ ይብሎ ከም ዝበሎ ፔከር ተዛሪቡ። ኣብ ካልእ ምስክርነት ድማ ፔከር ኣብ ዙርያ ምስ ደቂ ኣንስትዮ ዘለዉ ርክባት ዝምልከቱ ኣሉታዊ ክስታት ናብ ኣዳባይ እንተወፂኦም ሓለቓ ከም ዝቁጣዕ ተነጊሩኒ ኢሉ። ሓሓሊፉ ኮሄን ሓለቓ ክውድኦ እዩ ይብሉ ነይሩ። እዚ ክበሃል እንከሎ ኸኣ
ትራምፕ ኣብ መንበሩ ከፊሉ ይሰምዕ ነይሩ። ቤከር ንደቂ ኣንስትዮ ብፍላይ ድማ ዳንኤላ ስቶርሚ ካረን ማክደርጋልን ምስ ትራምፕ ብዛዕባ ዝነበረን ፆታዊ ርክብ ንኸይዛረባ ገንዘብ ከፊሉ ዝብሉ ክስታት ናብ ህዝቢ ንኸይቀርቡ ብዛዕባ ዝተገብሩ ጉዳያት ብዝርዝር ተዛሪቡ። ዓቀብቲ ሕጊ ብዛዕባ እቲ ንሓደ ወርሒ ምስ ትራምፕ ፆታዊ ምሕዝነት ነይርዋ እዩ ዝተባህለት ካረን ዝኸፈትዎ ክስ እኳ እንተዘይሃለወ ንዳንኤላ ስቶርሚ ከፊልዎ እዩ ብዛዕባ ዝበሃል ገንዘብ ዘቕርቦ ዘሎ መርትዖታት ንምጥንኻር ግን ተጠቂሞምሉ። ጉዳይ ካረን ንትራምፕ ኣዝዩ ዘሕፍሮን ኣብ ዘካይዶ ዝነበረ ጎስኳት ጽልዋ ክሕደር ስለ ዝኽእልን ትራምፕን ጉጅሎን ክጠፋፋእ ገይሮም እዮም ክብል ቤከር ተዛሪቡ። ንሱ እቲ ጎስኳስ ንኸይጽሎ ብዝብል ታሪኽ ካረን ንኸይወፅእ ምሕባእ $150,000 ከም ዝኸፈለ ገሊጹ። ድሕሪኡ እቲ ገንዘብ ንኽኽፈሎም ሰዓተተ ጠበቓ ትራምፕ ነበር ኮሄን ሓለቓ ክቁጣዕ ከም ዝበሎን ከይተኸፍለ ከም ዝተረፈን ተዛሪቡ። ካልእ ስቴፋኒ ክሊፎርድ ዝተባህለት ተዋሳኢት ፊልም ፖርኖግራፊ ምስ ትራምፕ ኣለኒ ዝበለቶ ፆታዊ ርክባት ዝምልከት ሓበሬታ ክሸጠልካ ኢላ ከም ዝሓተተቶን ካብ ናቱ ሓገዝ ወፃኢ ጉጅለት ትራምፕ ክገዝዎ ከም ዝኽእሉ ከም ዝነገራን ገሊጹ። ድሕሪኡ ኮሄን ንዳንኤልስ $130,000 ከም ዝኸፈለ ዓቀብቲ ሕጊ ገሊፆም። ጠበቓታት ትራምፕ ነቲ ቤከር ዝሃቦ ቃል ምስክር ተኸላኺሎም እዮም። እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶና ብዝፍጸም ሓድሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም